زرزر زينا ኣብ 1994 ጀመረ መደብ ወፍሪ ተማሃሮ ልምዓት ሓምላይ ሽፋን መሬት ናብ ንቡራ ምምላስን ካልእ ልምዓታዊ ንጥፈታት ኣብ ምስልሳልን ብሓፈሻ ተማሃሮ ከባቢኦም ዘሎ ጸጋታት ንምልላይን ናይ ስራሕ ልምዲ ንምጥራይን ድማ ብፍላይ ልዑል ኣስተዋጽኦ ከም ዘሎ ይፍለጥ ሚኒስትሪ ትምህርቲ ሎሚ ኣብ ዘካየዶ ኣኼባ ጉዕዞ 10 ዓመታት ናይቲ መደብ ገምጊሙሎ ሙሉእ ትሕዝቶኡ ኣርሴማ ስመሮም ኣዳልያቶላ ሚኒስትሪ ትምህርቲ ካብ 2007 ክሳብ 2016 ናይ ዝተኻየደ ንጥፈታት ወፍሪ ተማሃሮ ንልምዓት ገምጋም ኣካይዱ ኣብቲ ብ18 ሕዳር ኣብ ኣስመራ ዝተኻየደ ገምጋም ወከልቲ ሚኒስትርታት ሕርሻ መሬት ማይን ኣከባብን ምምሕዳር ዞባታት ሃገራውያን ማሕበራት ከምኡውን ሓለፍቲ ሚኒስትሪ ትምህርትን ካልኦትን ተረኺቦም ነይሮም ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል ወፍሪ ተማሃሮ ንልምዓት ተማሃሮ ኣብ እዋን ዕረፍቶም ኣብ ልምዓት ከባቢኦም ኣበርክቶ ዝገብሩሉ ሃገራዊ መደብ ምዃኑ ጠቒሱ ሃገራዊ ሸቕሎት ኮይኑ ንዘሎ ክሊማዊ ለውጢ ብኣጋን ንምግጣም ዝጠመተ ኣንፈስ ክሕዝ ስለ ዘለዎ ኩሉ ኣካል ሕብረተሰብ ዝዋሳኣሉ ኣወዳድባን ንጥፈታትን ንምትእትታው ብዝሓየለ ክስራሓሉ ከም ዝግባእ ገሊጹ እዚ ወፍሪ እዚ ኣብ ሃገርና ጥራይ ዝካየድ ዘሎ ወፍሪ ብዙሕ መክሰባት ከዓ ዘለዎ ማሕበራዊ ቁጠባዊ ፖለቲካዊ ከምኡ ከዓ ድማ ኣብቲ ኣህጉራዊ ዝምድናታት እውን ሕጅስ እናተፈልጠ ይኸይድ ስለ ዘሎ ዝያዳ እናወላዕናዮ ክንከይድ ንኽእል ማእዘን ዝኸፍት ዘሎ መስርሒ ብቐንዱ ሕጂ እቲ ኣገዳስነቱ ካብ ከባቢያዊ ክሊ ወፂኡ ንደገ ዝጥምት ኣጀንዳ ክሕዝ ግድነት ይኸውን ማለት እዩ እዛ ኣጀንዳ እዚ ከዓ ዘለናዮ ዘመን ሓደ ካብቲ ኣሻቓሊ ደቂ ሰባት ኣብ ልዕሊ ደቂ ሰባት ከቢድ ስግኣት ፈጢሩ ዘሎ ክሊማዊ ለውጢ እዩ ስለዚ ኣብ ኣወዳድባና ጥራይ ዘይኮነስ ኣብ ኣተሓሳስባና ብዛዕባ እዚ መደብ እዚን ኣብ ተምሃሮ ተወሲኑ ከይተረፈ ናብ ካልእ ኣካላት ናይቲ ሕብረተሰብ እውን እናተዘርግሐ ዝኸይድ ንጥፈት ቀጻሊ ንጥፈት ካብቲ ቅድም ዝነበረ ናብዚ ገጹ እናማዕበለ ክኸይድን ኣወዳድብኡ ከዓ ብኡ መጠን እናሰፍሐ ክኸይድን ኣተሓሳስባ ናይ ወፈርቲ ይኹን ናይ ህዝቢ ከዓ ድማኒ ብመንፅር እዚ እናዓመቐ ክኸይድን ዝድርኸና ተሪኦታት መፂሎ بمنصر زي تريوتات زي حجي مصنعاتنا نحيلنا منكيد يدرخنا مالتي ኣብቲ ሚኒስትሪ ዳይሬክተር ጨንፈር ወፍሪ ተማሃሮን ልምዓት ኣቶ ፍቱ ወልደ ገርግስ ብግዲዮ እቲ ገምጋም ዝተዓሙ መደባት ብመንጽር ዝተገብረሎም ወፍርን ተሳትፎ ክኢላዊ ዓቕምን ተጠሚቱ ዝነበሩ ጸገማትን ብልጫታትን ብምማይን ዘሎ ዓቕምታት ብምውህሃድን ንዝበለጸ ውጽኢት ዘሰጉም መደባት ንምውርጻጽ ዝዓለመ ምዃኑ ኣብሪሆም ዛ 10 ዓመት ከመይ ሓሊፍናዮ ተሽግር ኣለና ብኮስ ተኽሪኦ ከለና ኸ መንግስቲ ዘውፅኦ ዘሎ በጀት እንታይ ይመስል ኣብዚ 10 ዓመት نحنا نفريو زلنا خي بكوست ريخنا بجنزب بقلبات كنا يأكل انتهي مسل أنا تصيرنا قدام مسارحيتاتنا أبزواتات زلوا مسارحيتات أبزواتات زلوا موهاد قرب فرستات قرب مقعزيا قطع نبمولو نزح عجي كحجز الناس نقميس كسوق بالناس الحج غامدة كنسرع عندنا أنا زمزلوا عمت ناو أخذ من تاو ناسي جمجمنا تي ناتنا زلو شجرات نسرمو العريو نتي زودنا ملينا بحيل زبالة من قد يكون حزو ياتا نيلو مجمجا بمسرت صبصابات حلفت وفر تمهارن لمعتاب زوباتات أبز حلفوا 10 عامات متكال أساس لسه نتبع 5 مليون فلستات مسرح لعلى 5 مليون متر زالاتاتن لعلي 4 شح قابلا والزالان كمون متسجان أساس 9 مليون متر زالان لعلي 9 متر كيب كترن زت قال العمام تساليتهم መንግስትን ዓወት ናይ ዝመደብ ባጀት ዝስልዕ ብምዃኑ ኩነታት ንምዳብ ንተማሃሮ ብዝጥዕም መንገዲ ስለ ዝካየድ ተማሃሮ ድማ ልዑል ናይ ስራሕ መንፈስን ሓድሕዳዊ ምትሕጋዝን ዘንጸባርቑሉ ስለ ዝኾነ ካብ ዓበይቲ ብልጫታት ናይ ተወፍሪ ከም ዝኾነ ነፍሲ ወከፍ ቤት ትምህርቲ ናይ ባዕልና ውትማቶት ዘይትውንን ምዃና መሳርሒታት ምስ ብዙሕ ተማሃሮ ዝዳረግ ዘይምዃኑ ዝትከል ፈልስታት ኣብ ግዚኡ ዘይምቕራብ ኣብ ገለ ነቑጣታት ዝሰላሰሉ ልምዓታዊ ስራሓት ድማ ኣብ ዘይውሕስ ከባቢታት ምክያዶም ካብ ዝረአ ሕፅረታት ምዃኑ ኣብቲ ኣጋጣሚ ተገሊጹ ተሳተፍቲ ኣብ መወዳእታ ብተደጋጋሚ ዝረኣዩ ሃጋፋት ዝምልኡልን እቲ ወፍሪ ንኽድንፍዕ ክግበሩ ኣብ ዝግብኦም ጻዕርታትን ዘተኮረ ርእይቶታትን ሓሳባትን ኣቕሪቦም ኣብ ኮሌጅ ስነፍልጠትን ቴክኖሎጂን ባሕሪ ኣብ 10 ዓመታት ኣካዳሚያዊ ጉዕዞ ቁፅሪ ተሳታፍነት ደቂ ኣንስትዮ ተምሃሮ ብልዕሊ 50 ሚእታዊት ዕቤት ተመዝጊቡ
ኣብቲ ኮሌጅ ተሓባባሪ ኣካዳሚያዊ ጉዳያት ኣቶ ብርሃነ ተክለ ሃይማኖት ነሪና ብዛዕባ ሓበሬታ በብእዋኑ ዝረአ ዘሎ ምውሳኽ ቁፅሪ ተምሃሮ ደቂ ኣንስትዮ ምርኣያ ናይቲ እናበረኸ ዝመፅእ ዘሎ ርድኢት ሕብረተሰብ ኣብ መዳይ ትምህርቲ ምዃኑ ኣነፂሮም እቲ ኮሌጅ 3 ዓውድታት ዘጠቓለለ ትምህርቲ ብደረጃ ዲግሪን ዲፕሎማን ከም ዘምህር ብምሕባር ድማ ኣብ ሰለስቲኡ ዘሎ ተሳታፍነት ደቂ ኣንስትዮ ዘተባብዕ ምዃኑ ዝጠቐሰ ኣቶ ብርሃነ ምስቲ ኣብ መጻእኽ ተኣታቶ ዝስራሓሉ ዘሎ መደባት ዝያዳ ከዓ ብትፅቢት ከም ዝግበር ገሊፆም ሓላፊ ምሕዳርን ፋይናንስን ናይቲ ኮሌጅ ኣቶ ዓብደላ ሓየቱ ብወገኑ እቲ ን150 ተምሃሮ ኣገልግሎት ክህብ ዝተሃንፀ ኮሌጅ ቁፅሪ ተምሃሮ ብሓፈሻ ናይ ደቂ ኣንስትዮ ከዓ ብፍላይ እናዓበየ ብምምፅኡ ግን ኣብዚ እዋን እዚ ልዕሊ ዓቕሙ ተቐቢሉ ይነጥፍ ከም ዘሎ ብምብራህ ነዚ ንምፍታሕ ዝምልከቶም ኣካላት ዝካየድ ንጥፈታት ክካየድ ምዃኑ ኣፍሊጦም ኮሌጅ ስነ ፍልጠትን ቴክኖሎጂን ባሕሪ ኣብ ዝሓለፈ 10 ዓመታት ኣስታት 1500 ተምሃሮ ብዲግሪን ዲፕሎማን ከም ዘመረቐ ሰነዳቱ የመልክቱ ሚኒስትሪ ዜና ከም ኣካል ናይቲ ዓቕሚ ኣባላቱን ምዕባል በብእዋኑ ክውድቦ ዝፀንሐ ስልጠናታት ንሰለስተ ኣዋርሕ ብተንቀሳቐስን ደረቕን ስእሊ ዝሰልጠኖም 23 ኣባላቱ ሎሚ 18 ሕዳር ኣመሪቖም እቲ ብክልሲ ሓሳብን ግብርን ዝተሰነየ ስልጠና ጥቕምን ዕማምን ኣካላት ካሜራ ኣተሓዛ ካሜራ ምቁፅፃር ብርሃንን ድምፅን ከምኡውን ካልእ ምስ ባህርያትን ኣገልግሎትን ካሜራታት ዝተሓዘ ዘተኮረ እዩ ኣብቲ ኣብ ቀጽር ሚኒስትሪ ዜና ኣዳራሽ ሃገር ሚድያ ዝተኻየደ ስነ ስርዓት ምምራቕ ኣብ ሚኒስትሪ ዜና ሓላፊ ምዕባል ዓቕሚ ሰብ ኣቶ ስብሃት ክፍለ ኣብ ዘስምዖ ቃል ሚኒስትሪ ዜና ብውሽጣዊ ዓቕሙን ኣባላቱ ኣብ ስርሖም ዝሕግዞም ስልጠናታት እናወደበ ዓቕሞም ክብ ንምባል ቀጻሊ ጻዕርታት ከም ዘካየድ ጠቒሱ ተምሃሮ ቀሲሞሞ ዘለዎ ሞያ ምዕባል ስርሖም ዓብ እጃም ከም ዘለዎ ተረዲኦም ብግብሪ ክሰርሕሉ ከማዕብልዎን ኣዘኻኺሮም ወከልቲ ምሩቃት ብግድኦም ዝተዋህቦም ስልጠና ብስእልን ኣምራቱን ዝነበሮም ድሩት ኣፍልጦ ከም ዘስፍሖም ብምሕባር ብዝቐሰሞ ትምህርትን ምዕባለ ዜናዊ ንጥፈታት ከም ዝፅዕሩ ኣረጋጊፆም ሓላፊ ክፍሊ ቴሌቭዥን ኣቶ ስመላሽ ኣብርሃ ብወገኑ ሚኒስትሪ ዜና ሰብኣዊ ፀጋታቱ ክብ ንምባልን ምስ ዘሎ ሓድሽ ቴክኖሎጂን ምጉዓዝን ቀጻሊ ስልጠና ክህብ ምጽንሑን ከም ዝቕጽሎም ብምሕባር ሰልጠንትን ዝቐሰሞ ፍልጠት ብግብራዊ ስራሕ ኣብ ምዕባለ ሞያኦም ከውዕልዎ ተላብዩ ነበርቲ ደሴት ደሴን ውዝባት ዳህላክ ውፅኢት ኢደ ስራሓት ዕንቁታት ባሕርን ፅፍሪ ዓሳን ዝኣመሰሉ ፍርያት ንዕዳጋ ብምቕራብ ምንጪ ቁጠባዊ እታዊታት ንምውሓዝ ይፅዕራ ከም ዘለዋ ገሊፀን እተን ደቂ ኣንስትዮ ዝሃቦ ሓበሬታ መዓልታዊ ሂወተን ምስ ባሕሪ ዝተሓዝ ብምዃኑ ኣብ ከባቢአን ንዘሎ ፀጋታት ኣብ ረብሐ ንምውዓል ተመክሮ ኣጥሬን ምህላውን ብምጥቃስ ምስ ኣብ ከባቢአን ዝተኣታቶ ዘሎ ቱሪዝማዊ ምዕባለ ዝሓሸ ሂወት ክመርሓ ዘለዎን ተስፋ ገሊፀን ፍርያት ባሕሪ ናይ ባዕሉ ጽባቐ እኳ እንተሎ ፍጠራዊ ጥበብ ምዝሕወሶ ምንጪ ኣታዊታትን ኣብ ምዕባይ ዘለዎ ተራ ቀሊል ከም ዘይኮነ ብምጥቃስ ሃማዲኤፍ ስራሕን ክሕግዘን ዝኽእል ስልጠና ክውድበለን ኣዘኻኺረን ደቂ ኣንስትዮ ደሴት ደሰብ ተወሳኺ ትምህርትን ዓበይቲ ክተኣታቶ ናይ ልቓሕ ዕድላት ክረኽባ ከምኡውን ንቕሓተን ዘበርኽ ኣስተምህሮታትን ጎስጓሳትን ክወሃበን ተላብየን